ማለት እዩ፣ ብስም ከተማ ዱባይን ከባቢኣን። ክብረት ይሃበልና። ጣኒቆ፣ ኣብ መወዳእታ በዚ ኣጋጣሚ ተመሓላልፈልና መልእኽቲ እንታይ ኣሎ? ኣነ ካብ መጀመርታ ካብ ዝኣቱ ጀሚረ ስጋብ ሕጂ ህዝበይ ይኹን በዓል ዲና ይኹን በዓል ቢንያም ይኹን ኩላትኩም ብሓፈሻ ጽቡቕ ተቐቢልኩምኒ። ክምለስ ከለኹ ከዓ ጽቡቕ ትፋንውኒ ኣለኹም። ካብቲ ጽቡቕ እውን ላዕሊ ስለ ዝኾነ ከየመስገንኩም ክሓልፍ ኣይደልን። ብጣዕሚ የቐንየለይ። ኣከሓሕሳኹም ከዓ የኹርዐኒ። ኣሜን፣ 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 ኣሜን። ጽፍፍቲ። የቐንየልና። ምስጋና ናይ ጣኒቆ እንሀለ ክትሰምዖ ዝጸናሕኩም እዩ። ክብርቲ በዓልቲ ቤቱ እውን ገለ ክትዛረብ ስለ ዘለዋ፣ እቲ ጦብላሕታ ኣብዚ ለንቅነ ዘጋጠመ ኩሉ ሓፈሻዊ ምእንቲ ህዝቢ ክፈልጦ እንታይ ትብልና ክብርቲ በዓልቲ ቤቱ ወይዘሮ ህዝባዊት ተስፋይ? ናይ ብሓቂ ኣብነታዊት ጓል ኣንስተይቲ ኢኺ። ቃል ኪዳንኪ ኣጽኒዕኪ ንብዙሓት ደቂ ኣንስትዮ ኣብነት ክትኮኒ ትኽእሊ ኢኺ። ናይ ብሓቂ ኣምላኽ ሓሳብ ልብኺ የስምረልኪ። እቲ መልእኽትኺ? ህዝቢ ዱባይ ብምሉኡ፣ ህዝቢ ዱባይ ኢትዮጵያዊ ይኹን ኤርትራዊ ይኹን ሽም ተጸዋዕናስ ንሓደ ሓደ ክንርስዖም ስለ ንኽእል ብዙሓት እዮም፣ ብምሉኦም ማለት እዩ። ካብ ንኣቱ ስጋብ ሕጂ ብጽቡቕ ገይሮም ተቐቢሎም ብጽቡቕ ገይሮም የፋንዉና ስለ ዘለዉ ኣነ ብጣዕሚ ህዝቢ ዱባይ ስንድዕ ብጣዕሚ እየ ከመስግነኩም ዝደሊ። መግለጺ የብለይን ሓጎሰይ። ተመስገን ከኣ ሞራል ከም ዝገብር ካብቲ ዝነበሮ ንላዕሊ ኮይኑ ከም ዝምለስ ጌርኩሞ ስለ ዘለኹም ብጣዕሚ ከመስግነኩም እደሊ። እወ፣ ናይ ብሓቂ ሓፈሻዊ ጽቡቕ እዩ። ካብ መልፍዕ ስጋዕ መልፍዕ ዝሃበ ሓገዝ ሓገዝ። እወ፣ ሓገዝ ሓገዝ እዩ። ሞራል ሓገዝ እዩ። ኩሉ ክትፅዋዕ ኣይትኽእልን ኢኻ። እዛ ምስጋና በቃ ሓፈሻዊ ምስጋና ንኽልቲያ ማስ ሚድያ ንኽልቲያ። ክቡር ጋዜጠኛ ከዓ ዝነበረ ሃዋህው ኣብ ሰብ ጥራሕ ኢኻ። እቲ ናይ ኣጋጣሚ ናይ ንጎ ካብ መጀመርያ ስለ ዝነበርካ ስጋብ መወዳእታ፣ ካብ መጀመርያ ዝመጻኻ ስጋብ ሕጂ ሲ ከመይ ነይሩ? ናይ ጣኒቆ ኣመጻጽኣ ድዩ? ረኣኻዮ ነገር ከመይ ትገልጾ? ነቲ ህዝቢ፣ ንዝቕጽል ህዝቢ ካብ ካልእ ዓድታት ከይዱ ሲ ከመይ ሳፖርት ዝገብርዎ ኣለዉ? ናይ ብሓቂ ኣነ ክገልጾ እንተ ደኣ ኮይነ፣ ከምቲ ቀዲምኪ ንስኺ እውን ተዛሪብኪ፣ ኣነ ክሳብ ምዝራብ ኣይክእልን ነይሩ ኢሎምዎ ነይሮም። ኣብቲ ኣጋጢምዎ ዝነበረ ኩነታት ናይ ጥዕና ማለት እዩ። ግን ኣነ ሕጂ ዱባይ ምስ ረኣኽዎ ብጣዕሚ እየ ተሓጒሰ። ኣነ ድሕሪ ነዊሕ ኢና ንራኸብ ዘለና። ንጣኒቆ ብጣዕሚ የኽብሮ፣ ብጣዕሚ ይፈትዎ። ብሓፈሻ ኩለን እተን ስርሓት ናቱ የድንቐን። ብዘይ ቀልዓለም ኣብ ኣእምሮ ነፍሲ ወከፍ መንእሰይ ዋላ ህዝቢ ኤርትራ ዜማታቱ፣ ግጥምታቱ፣ በዓል ሳሙኤል ኣልመደ፣ በዓል ኣክሊሉ ዝገበርሉ ቀሊል ኣይኮነን። ኣብ ከተማ ዱባይ መጺኡ ድማ ኣብ መድረኽ ደይቡ ነቲ ዝናፍቐና ዝነበረ ድምጺ ኣብ መድረኽ ተቖጻጺሩ ነዚ ኩሉ ኣብቲ ክለብ ዛያን ዝነበረ ከዘናግዖ ከሎ ናይ ብሓቂ ጦብላሕታይ ፍሉይ እዩ። ንድሕሪት እዩ መሊስኒ ንዓይ። ብጣዕሚ ሕጉስ እየ። ብሓፈሻ ድማ ህዝቢ ከተማ ዱባይን ከባቢኣን ከምኡውን በጻሕቲ ትኬቶም ከይተረፈ፣ እዚስ ማዕረ ክንደይ መን ረኽቦ? ዕድለኛ እዩ። ፍቕሪ እዩ። ጣኒቆ ፍቕሪ ናይ ብሓቂ። ትኬቶም ገዲፎም ነዚ መደብ እዚ ክነዐውቶ ኣለና ኢሎም ኣብዚ ዝተረፉ ድማ ስለ ዝነበሩ ብጣዕሚ ትኬቶም ኣናዊሖም ንጣኒቆ ክሕግዙ ዱባይ ስታይ ዝገበሩ ኤርትራውያን ኣሕዋት ዘርኣይዎ ሓልዮት፣ ፍቕሪ፣ ምትሕልላይሲ ቀሊል ነገር ኣይኮነን። ልክዕ ድማ ከምዚ ኣብ ከተማ ዱባይ ዝገበርናዮ ኩላህና ኤርትራውያን ዋላ ኢትዮጵያውያን ኣሕዋትና ኣብዚ ምሳና ካልኦት ዜጋታት ከይተረፉ ሱዳን ዋላ ሶማል ተሓዊሶም እዮም ነዚ ኣማዕሪጎሞ ጣኒቆ ማለት እዩ። ሙለር በዚ ኣጋጣሚ እዚ ረሲዕናዮ ነርና። ክዳን ድማ ሙለር ሸሊሞ፣ ዮናስ ዘሙይ ጽቡቕ ገይሩ ኣመልኪዑ ኣብ መድረኽ ኣምጺእዎ፣ ቀምቂሙካ ጽቡቕ ገይሩ ዘምጽኣካ፣ ከምኡውን ክብርቲ ሓብትና ወይዘሮ ህዝባዊት ተስፋይ ስእለን ዝገበረትላ ናይ ምጽብባቕ ደስ ዘብል እዩ። ማዕሪጎም ምሳና ከምዚ ክውዕሉ ምግባሮም ከኣ በዚ ኣጋጣሚ እዚ ምስጋና ይብጽሓዮም። ብተመሳሳሊ ኣብ ከተማ ዱባይ ዝገበርናያ ንሕና እቲ ሓድነትና ፍቕርና ገሊጽናሉ ኣለና ንጣኒቆ። እዚ ፍቕሪ ዓቂብዎ ድማ ኣብ ኣውሮጳ ዝርከቡ ኣሕዋትና ድማ ብተመሳሳሊ ኣብ ጎኒ ጣኒቆ ደው ኢልኩም እቲ ዘሎ ኩነታት ኣብ ግምት ኣእቲኹም ኣቦ ሸውዓተ ቆልዑት እዩ። ቀሊል ኣይኮነን ስድራ ምእላይ፣ እሞ ኸዓ ምስቲ ዘሎ ኩነታት ጥዕንኡ። ስለዚ ኩላኻትኩም ኢደይ ኢድካ ኢልኩም ድማ ኣብ ኣውሮጳ ትርከቡ ኣሕዋትና ድማ ከምቲ ኣብ ዱባይ ዝገበርናሉ ፍቕርን ሓልዮትን ሓገዝን ኩልኻትኩም ክትተሓጋገዝዎ በዚ ኣጋጣሚ እዚ እጽውዓኩም ማለት እዩ። ወደሓንኩም። ሓበሬታ ሓይሊ እዩ። ንዘይፈለጡ ከም ዝፈልጡ ምግባር ብልሒ እዩ። ፓሎ ዘፓራዲዞ እየ፣ ካብ ከተማ ዱባይ፣ ቤት መግቢ ሚለን ኣብ ኒል ከባቢኣ። ኣሜን። ዘረባ ኣይክእልን ይብል ኣሎ ወዲ መሓሪ። ደሓን በቃ ገዲፍናካ ኣለና። ቃልካ ሓጻር ቃል። ኢና ተዛሪባ ኣላ። ንዓ ኣባይ ትደም። ኢና ተዛሪባ ኣላ። ሓጺር። ደሓን፣ ሕራይ። ስለዚ ሕጂ መን? ዳዊት ወዲ መሓሪ፣ ከምዚ ሕጂ ክንሪኦ ዝጸናሕና ዘረባ ቁሩብ ትለይ ክስታይ ይገብር እዩ። ዘረባ ኣይክእልን እዩ፣ ግን ብሓፈሻ ጊዜኡ ሰዊኡ ሎሚ ዳዊት ካርጎ ጊዜኡ ኣወፍዩ ምሳና ሙሉ መዓልቲ ንጣኒቆ ኣብ ሾፒንግ ምሳና ብምውዓሉ ክብሪ ሃብካ። የቐኔልና ዳዊት መሓሪ፣ ወዲ መሓሪ። ስለዚ